ሰላም፣ ከመይ ትውዕሉ ዝኸበርኩም ተኸታተልትና? ንሎሚ ቀትሪ ዝተዳለወ ዜናዊ መሰናድኦ ሒዝና ቀሪብና ኣለና። ብኣርእስታቱ ክንጅምር። ኣብ ውፅኢት መጽናዕታዊ ወረቓቕቲ ዘተኮረ ዓውደ ዘተ ኣብ ኣስመራ ተኻይዱ። ቦርድ ሃማደአ ዞባ ማእከል ኣብ ሓድሽ መደባት ስራሕ ዘትዩ። ሆስፒታል ከረን ኣብ ምክልኻል ዑረት ኣድማዒ ንጥፈታት የሰላስል ኣሎ። ዋና ጸሓፊ ኣፍሪቃዊ ሃገራዊ ጉባኤ ከም ሓድሽ ፕሬዚደንት ደቡብ ኣፍሪቃ ቃለ መሓላ ፈጺሙ። ላዕለዋይ ወተሃደራዊ ኣዛዚ ኣሜሪካ ኣብ ኤስያ ፓሲፊክ ሃገሩ ምስ ቻይና ከጋጥም ንዝኽእል ውግእ ትዳሎ ከም ዘላ ሓቢሩ። ኤውሮጳዊ ሕብረት ንሃገራት ምዕራብን ባልካን ንምጽንባር ዘውፅኦ ውጥን ከም ዘይተዓወተ ተገሊጹ። ዝርዝር ዜና። ብሃገራዊ ኢንስቲትዩት ላዕለዋይ ትካላት ትምህርትን ምርምርን ዝተወደበ ክኢላታትን ወከልቲ ሚኒስትሪታትን ካልኦት ኣካላትን ዝተሳተፍዎ ኣብ ውፅኢት መጽናዕታዊ ወረቓቕቲ ዘተኮረ ዓውደ ዘተ ትማሊ ኣብ ከተማ ኣስመራ ተኻይዱ። ነዚ ኣመልኪቱ ጋዜጠኛ ሃብቶም ፍረዝጊ ዘዳለዎ ጸብጻብ ኣሎ። ኣርሴማ ኣስመሮም ከተቕርቦ እያ። ሃገራዊ ኢንስቲትዩት ላዕለዋይ ትካላት ትምህርትን ምርምርን ብማዕከን መጽናዕቲ ኤርትራ ተመዊሎም ኣብ ዝተዳለወ 13 መጽናዕታዊ ወረቓቕቲ ዘተኮረ ዓውደ ዘተ ብ16 ለካቲት ኣብ ኣዳራሽ ሃኮሰ ኣካይዱ። ፈጻሚ ዳይሬክተር ሃገራዊ ኢንስቲትዩት ላዕለዋይ ትካላት ትምህርትን ምርምርን ዶክተር ሃይለ ምሕጹን ኣብ ዘስምዖ መኽፈቲ ቃል፣ ኣገዳስነት መጽናዕታዊ ምርምር ኣብ ትካላት ላዕለዋይ ትምህርቲ ጠቒሱ፣ ዝካየዱ ምርምራት ኣብ ሕብረተሰብ ዝረኣዩ ጸገማት ኣብ ምንጻርን ፍታሕ ኣብ ምምጻእን እወታዊ ኣበርክቶ ክገብሩ ትጽቢት ከም ዝግበረሎም ገሊጹ። ዶክተር ሃይለ ኣስዒቡ፣ ዝካየዱ መጽናዕታዊ ምርምራት ብቐንዱ ምስ ናይ ሃገርና መደባትን ፖሊሲታትን ልምዓት ክሳነዩ ከም ዝግባእ ብምንጻር፣ ኣብ ላዕለዎት ትካላት ትምህርቲ ዝርከብ ዓቕሚ ሰብ ምስ ዝተፈላለያ ኣካላት መንግስቲ ተወሃሂዶም ክሰርሑ ጸዊዑ። ኣቦ ወንበር ማዕከን መጽናዕቲ ኤርትራ ፕሮፌሰር ዘመንፈስ ጽገ ብወገኑ፣ ቀንዲ ዕላማ እቲ ማዕከን መጽናዕታዊ ምርምራት ንምምዕባል ዘድሊ ደገፍ ንምግባር ምዃኑ ብምጥቃስ፣ ምምዋል ኣብ ኤርትራ ዘተኮሩ መጽናዕትታት፣ ምስፋሕ ንቐዳምነታት ሃገር ኣብ ግምት ዘእተዉ መጽናዕትታትን ምርምራትን ዝካየደሎም ዛዕባታት ካብቶም ቀንዲ መደባት ምዃኖም ኣብሪሆም። ኣብዚ ናይ ሓደ መዓልቲ ዓውደ ዘተ፣ ህልው ኣገባብ ኣጠቓቕማ ዘርኢ ስገምን ስነ ፍልጠታዊ ኣገባቡን፣ ሜላ ምኽዛን እኽልን ብሰንኪ ዘይቅኑዕ መንገዲ ከጋጥም ዝኽእል ብኽነትን፣ ሕማም ዓባይ ሰዓል ኣብ ኣጣልን ኣግማልን፣ ኣብ ግማግም ባጽዕ ዝርከብ ጻህያይ ባሕርን ረብሓታቱን፣ ዓሳታት ምስ ምሉእ ትሕዝቶኦም ኣንቂጽካ ኣብ ጥቕሚ ከም ዝውዕሉ ምግባርን ኣገዳስነቱ ኣብ ምውሓስ ቀረብ ምግብን ኣብ ዝብሉ ኣርእስትታት መጽናዕታዊ ጽሑፋት ቀሪቦም። ብተወሳኺ፣ ዓይነታት ኣብ ኤርትራ ዝርከቡ ካብ ዓሌት ሻርክ ዝኾኑ ዓሳታት፣ ኩነታት ገማግም ባሕርን ኣገዳስነቱ ኣብ ምግፋፍ ዓሳን፣ ፍልጠት፣ ኣተሓሳስባን ንጥፈታትን ነርሳት ኣብ ካንሰር ጡብ፣ ርድኢት ህዝብና ኣብ ሕማም ምንፍርፋር፣ መጽናዕቲ ፈወስቲ ኣትክልቲ፣ ትምህርቲ ህጻናትን ንዕኡ ዘድሊ ደገፍን፣ ገምጋም ወቕታዊ ህይወታዊ ብዙሕነት ኣብ ወሽመጥ ዙላ፣ መጽናዕቲ ስነ መሬትን ኣኻውሕን ኣብ ከባቢ ደቀምሓረ ዝምልከቱ መጽናዕታዊ ጽሑፋት እውን ቀሪቦምን ተዘትዩሎምን። ቦርድ ሃማደአ ዞባ ማእከል ብ16 ለካቲት ኣብ ዝተኻየደ ኣኼባ ኣብ ሓድሽ መደባት ስራሕ ዘትዩ። ወኪል ኤሪና ብርሃነ ዓንዲ መስቀል ብዛዕባ እዚ ዘዳለዎ ጸብጻብ ኣሎ። ሊድያ ተኽለማርያም ከተቕርቦ እያ። ቦርድ ሰራሕተኛታት ሚኒስትሪታትን ፌደሬሽናትን ምምሕዳራት ንኡስ ዞባታትን ዞባ ማእከል ኣብ 2017 ዝተሰላሰሉ ንጥፈታት ብምግምጋም ኣብ መደባት ስራሕ 2018 ዘትዮም። ኣብቲ ብ16 ለካቲት ዝተኻየደ ኣኼባ፣ ተራ ደቂ ኣንስትዮ ኣብ ልምዓታዊ መደባት ንምሕያል ብዛዕባ ዝተኻየደ ንጥፈታት፣ ደረጃ ንቕሓት ደቂ ኣንስትዮ ኣብ ዝተፈላለዩ ዛዕባታት ንምብራኽ ዝተዋህቡ ሰሚናራትን ኣስተምህሮታትን፣ ከምኡውን ብልጫታትን ብድሆታትን በብጽፍሑ ብመልክዕ ጸብጻባት ቀሪቡን ተዘትዩሉን። ብዘይካዚ፣ እቲ ቦርድ መርዓ ትሕቲ ዕድመ ንምግታእ፣ ከምኡውን ተሳትፎ ደቂ ኣንስትዮ ኣብ ህዝባዊ ምርጫታት ንምሕያል ብዛዕባ ዝተሰላሰሉ መደባት ካልእ ኣገዳሲ ዛዕባታትን ብሰፊሑ ተገምጊሙ። ኣብ መወዳእታ፣ ምምልማል ተካእቲ መንእሰያት ደቂ ኣንስትዮ፣ ምትብባዕ ጀጋኑ ልምዓት፣ ምብራኽ ደረጃ ንቕሓትን ተሳትፎን ደቂ ኣንስትዮ ኣብ ኩሉ መዳያት፣ ከምኡውን መርዓ ትሕቲ ዕድመን ምኽንሻብ ደቂ ኣንስትዮን ዝርከቦ ድሑር ልምድታት ንምውጋድ ዝካየድ ጻዕሪ ምሕያል ዘጠቓልል ኣብ 2018 ቀዳምነት ዝወሃቦ መደባት ተሓንጺጹ። ኣደ መንበር ሃማደኤ ዞባ ማእከል ወይዘሮ ኣለም በላይ ኣብ ዘስምዓቶ ቃል፣ ደቂ ኣንስትዮ ብቑዕ ፍልጠትን ሞያን ደሊበን ኣብ ሕብረተሰብ ግቡእ ቦታአን ንኽሕዛ ንቑሕን ውፉይን ተሳትፎአን ወሳኒ ምዃኑ ኣዘኻኺራ። ክፍሊ ሕክምና ዓይኒ ሆስፒታል ከረን ዑረት ንምክልኻል ኣብ ሓፈሻዊ ኣገልግሎት ሕክምና ዓይንን መጥባሕትን ዘተኮረ መደባት የሰላስል እዩ። ውጽኢቱ ድማ ዝምስገን ከም ዝኾነ ተገልገልቲ ይገልጹ። ብዛዕባ እዚ ጸብጻብ ወኪል ኤሪና ሃብተገርግሽ ሃብተማርያም ኣሎ፣ ዳናይት ገብረሂወት ከተቕርቦ እያ። ኣብ ሆስፒታል ከረን ዝርከብ ክፍሊ ሕክምና ዓይኒ ኣብ ምፍዋስ ሕማማት ዓይኒ ብሓፈሻ፣ መጥባሕቲ ዘድልዮ ድማ ብፍላይ ኣድማዒ ንጥፈታት የሰላስል ከም ዘሎ ክኢላ ሕክምና ዓይኒ ኣቶ ካሕሳይ ስዩም ሓቢሩ። እቲ ስራሕና ኣብ ክልተ ኢና ከፊልና ንርእዮ። እቲ ሓደ ሓፈሻዊ ኣገልግሎት ሕክምና ዓይኒ ምሃብ ክኸውን ከሎ፣ እቲ ሓደ ኸኣ ብሚኒስትሪ ጥዕና ወጺኡ ብዘሎ መደብ ምክልኻል ዑረት ኣብ 2020 ቪዥን 2020 ዝብል ፕሮግራም ኣሎ። ስለዚ ብክልተ ጎኒ ንኸይድ ስለ ዘለና ኣዝዩ ጽዑቕ እዩ። ስለዚ እቲ ቀንዲ ሕማም ማለት ንሕና እውን ከም ታርጌት ሒዝና ንሰርሓሉ ዘለና ኣብ 2020 ካብ 80 ሚእታዊት ክጎድል ንጽበዮ። ልዕሊ 55 ሚእታዊት ዝርግሐ ዘለዎ ኣብ ከባቢና እዚ ሓበላ ወይ ከዓ ካታራክት ዝበሃል ዝያዳ ኣብ ዓበይቲ ሰባት ዝረአ፣ እዚ ከም ቀዳማይ ዝስራዕ እዩ። እቲ ክፍሊ ዝህቦ ኣገልግሎት ሓፈሻዊ ሕክምና ዓይንን ምክልኻል ዑረትን ከም ዘጠቓልል ዝገለጸ ኣቶ ካሕሳይ፣ ካብ ዞባ ዓንሰባ ሓሊፉ ካብ ገለ ክፋላት ዞባታት ሰሜናዊ ቀይሕ ባሕርን ጋሽ ባርካን ንዝመጹ ሕሙማት ስለ ዘገልግል ግዳ ጻዕቂ ሕሙማት ከም ዘጋጥም ኣብሪሁ። 15,000 ኣቢሉ ዝኸውን ተመላሊሱ ዝተሓከመ ተገልጋላይ ወይ ከዓ ተሓካማይ ነይሩና ኣብ ዝሓለፈ ዓመት። ናይ ዞባ ዓንሰባ ተገልገልቲ ከምኡ እውን ናይ ሰሜናዊ ቀይሕ ባሕሪ፣ ናይ ማለት ከም በዓል ኣፍዓበት፣ ናቕፋ፣ ቃሩራ፣ ናይ ጋሽ ባርካ ክፋል ከም በዓል ዓደርደ ዝተፈላለዩ ነገራት እውን ኣብዚኦም ዝግልገሉ። ስለዚ ስራሕ ኣዝዩ ጽዑቕ እዩ። ዝሓለፈ ዓመት ብውሽጣዊ ዓቕሚ ንኣስታት 700 ሰባት ናይ ሓበላ መጥባሕቲ፣ ን250 ድማ ካልእ ቀሊል መጥባሕቲ ከም እተገብረ፣ ምስ ሱዳናዊ ጉጅለ ሓካይም ኣልበስር ብምትሕብባር ከኣ ን414 ዜጋታት ፍሉይ ክእለት ዘድልዮ መጥባሕቲ ከም እተኻየደ ኣነጺሩ። ብሓፈሻ ዳርጋ ናብ 800 ስጋብ 1000 ኣቢሉ ዝግመት መጥባሕትታት ተኻይዱ ክበሃል ይከኣል እዩ። እዚ በቲ ዓቕሚ ናይ ሆስፒታል ከረን ዝግበር ዘሎ እዩ። ብሓፈሻ ግን ኣብኡ ዝረኸብናዮ ዓቢ ዕድል ኣብ ዝሓለፈ 2017፣ ሕጂ እውን ነዛ ዓመት እዚ ከምኡ ዓይነት ዕድል ከጋጥመና ኢልና ሪኮመንድ ንገብሮ። ኣብ ውሽጢ ናይ 10 መዓልቲ ዘይኣክል በዞም ሱዳናውያን ማሕበር ሓካይም ስጋብ 414 ሰባት እሞ ንቆልዑት ኣብ ግምት ዘእተወ ዝተፈላለየ ዓይነት ሓበላ መጥባሕቲ ተገይሩ። ካብዚኣቶም 380 ኣብ ቆጸርኦም ተረኺቦም ከም ዝተዓዘብናዮ ኣዝዩ ዕዉት ዝኾነ መጥባሕቲ ብምግባር፣ ስለዚ ዓቢ ዕድል ረኺብና ክበሃል ይከኣል እዩ። ኣብቲ ከባቢ ሓበላ ብብዝሒ ስለ ዝረአ፣ ኣብ ሰሙን ክልተ ዝነበረ መዓልታት መጥባሕቲ ናብ ሰለስተ ክብ ኢሉ ከም ዘሎ ዝጠቐሰ ኣቶ ካሕሳይ፣ ራሕቂ ቦታን ጸገም መጓዓዝያን ኣብ ግምት ብምእታው፣ ናብ ምሕላብ፣ ሮራ መንሳዕ፣ ሓልሓል፣ ዓረይታይ፣ ሓሽሻይን ከርመድን ወፍሪ ብምክያድ ንኣስታት 2000 ዜጋታት መርመራታት ከም እተገብረ፣ 500 ካብኣቶም ድማ መጥባሕቲ ከም እተኻየደሎም ኣነጺሩ። ጎኒ ጎኒ ሕክምና ዓይኒ ዝኸይድ ጉዳይ መነጽር እዩ ዝበለ ኣቶ ካሕሳይ፣ ንዝጸንሐ ጸገም ንምእላይ ኣብ መወዳእታ 2017 መነጽር እተፍሪ ማሽን ተኣታትያ ንህዝቢ ተገልግል ከም ዘላ ገሊጹ። ክኢላ መጥባሕትን ሓፈሻዊ ሕክምና ዓይንን መንእሰይ ሑሴን ዓብደላ ብግድኡ፣ ቅድሚ ሕጂ ሓደ ሓኪም ንኹሉ ዓይነት ሕማማት ኣጠቓሊሉ ክርኢ ምጽንሑ ብምጥቃስ፣ በብእዋኑ ዝተመደቡ መንእሰያት ብዝተማህርሉ ዓውደ ትምህርቲ ይሰርሑ ስለ ዘለዉ፣ ኣብዚ ግዜ እዚ እቲ ጸገም ፍታሕ ረኺቡ ምህላዉ ሓቢሩ። ቀደም ነርስ እንተኾይኑ ኣብዚ እንዳ ዓይኒ ይሰርሕ ጸኒሑ እሞ፣ ኣብቲ ናይ ቆርበት፣ ኣብቲ ናይ እዝኒ ገለመለ፣ ወይ ኣብቲ ናይ ሓፈሻዊ፣ ኣብቲ ናይ መምለላን ብክስታይ። ሕጂ ግን መንግስቲ ብዙሕ ክስታይ ገይሩ፣ ብዙሕ ጻዕሪ ገይሩ ንዓና ምሂርና፣ በብቦታሁ ድመልክቱ ናይ ዓይኒ እንተኾይኑ ናይ ዓይኒ ተማሂርካ ኣብቲ ክስታይ። ሕጂ ናይ ብሓቂ ዓቢ ክስታይ ዘለዎ፣ ዓቢ ለውጢ ዘለዎ እዩ። ተገልገልቲ ኣብ ዝሃብዎ ርእይቶ፣ ክፍሊ ሕክምና ዓይኒ ሆስፒታል ከረን ዝተማልአ ኣገልግሎት ብቐረባ ክረኽቡ ኣኽኢልዎም ከም ዘሎ ሓቢሮም። ብፍላይ እቲ ዝያዳ ዝገረመና ኸዓ እቲ ስራሕ ንግሆን ምሸትን ክልቲኡ ሽፍቲ ሪጋ የለ ገለ የለ ኣብ ከረን ማለት እዩ። ካልእ እውን ናይቶም ሓካይም ተገዳስነትን ተወፋይነትን ድሌትን ከዓ መራ ካብ ትፅቢተይ ንላዕሊ እዩ ፀኒሕኒ ማለት እዩ። ኣብ ንኡስ ዞባ ድገ ምምሕዳራት ከባቢ ግርጅናይን ሓሻኪቶን ምርጫ ኣመሓደርቲ፣ ኣካየድቲ ስራሕን ኣነባበርቲ ዓድን ተኻይዱ። እቲ ምርጫ ምምሕዳራዊ ኣገልግሎት ንምምሕያሽ ዝዓለመ ኮይኑ፣ ንነዊሕ እዋን ንዘገልገሉን ብዝተፈላለየ ምኽንያት ግቡእ ስርሖም ከሰላስሉ ንዘይከኣሉን ንምትካእ ከም ዝተኻየደ ኣመሓዳሪ እቲ ንኡስ ዞባ ኣቶ ሁመድ ኤላ ሓቢሩ። ኣቶ ሁመድ ኣስዒቡ፣ ሓደስቲ ዝተመርጹ ኣመሓደርትን ኣካየድቲ ስራሕን መደባት ልምዓት ንምዕዋትን ኩሉ መዳያዊ ተሳታፍነትን ውዳበን ህዝቢ ንምሕያልን ኣበርቲዖም ክሰርሑ ኣዘኻኺሩ። እቶም ዝተመርጹ ዜጋታት ብወገኖም ርዝነት ናይቲ ህዝብን መንግስትን ኣሰኪምዎም ዘሎ ሓላፍነት ተገንዚቦም ብትግሃት ክሰርሑ ዘለዎም ድልውነት ኣረጋጊጾም። ኣብ ሚኒስትሪ ትምህርቲ ሓላፊ ጨንፈር ምዘናን ሃገራዊ መርመራን ገዲም ተጋዳላይ መስፍን ተኽለ ወዲ ባሻይ ብዘጋጠሞ ሕማም ኣብ መበል 66 ዓመት ዕድሚኡ ብ16 ለካቲት ተሰዊኡ። ኣብ መፋርቕ 1975 ናብ መሳርዕ ህዝባዊ ሓይልታት ሓርነት ኤርትራ ዝተጸንበረ ገዲም ተጋዳላይ መስፍን፣ ፈለማ ኣብ ተዋጋኢ ሰራዊት፣ ድሒሩ ኣብ ክፍሊ ትምህርቲ፣ ድሕሪ ናጽነት ድማ ኣብ ሚኒስትሪ ትምህርቲ ብዝተፈላለየ ጽፍሕታት ሓላፍነት ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ስዉእ ገዲም ተጋዳላይ መስፍን ተኽለ ወዲ ባሻይ በዓል ሓዳርን ኣቦ ክልተ ደቅን እዩ። ስነ ስርዓት ቀብሩ ድማ ጽባሕ ሰንበት 18 ለካቲት ፍርቂ መዓልቲ ኣብ መካነ መቓብር ሓርበኛታት ኣስመራ ክፍጸም እዩ። ሚኒስትሪ ትምህርቲ ብመስዋእቲ ገዲም ኣባሉ ተጋዳላይ መስፍን ተኽለ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መቃልስቱን ፈተውቱን ጽንዓት ይሃብኩም ይብል። ዝስዕብ ዜና ወጻኢ እዩ። ኣብ ምጅማር ናይዚ ዓመት ከም ዋና ጸሓፊ ናይቲ ኣብ ደቡብ ኣፍሪቃ ስልጣን ሒዙ ዘሎ ሰልፊ ኣፍሪቃዊ ሃገራዊ ጉባኤ ANC ኮይኑ ዝተመርጸ ቸሪል ራማፎሳ ብባይቶ እታ ሃገር ሓድሽ ፕሬዚደንት ኮይኑ ከገልግል ተመዚዙ። ወዲ 65 ዓመት ራማፎሳ ካብ 2009 ንሪፓብሊክ ደቡብ ኣፍሪቃ ዝመርሐ ጃኮብ ዙማ ብ14 ለካቲት ብወለንትኡ ካብ ስልጣኑ ከም ዝወረደ ድሕሪ ምግላጽ እዩ ከም ሓድሽ ፕሬዚደንት ቃለ መሓላ ፈጺሙ። ኣባላት ባይቶ ተቃወምቲ ሰልፍታት ደቡብ ኣፍሪቃ ፕሬዚደንት ራማፎሳ ከቢድ ስራሕ ይጽበዮ ከም ዘሎ ብምጥቃስ፣ ካብ ናይ ሰልፍን ፖለቲካዊ ኣጠማምታን ፍልልይ ተኣልዩ ንብልጽግናን ምዕባለን ደቡብ ኣፍሪቃ ክሰርሕ ትጽቢት ከም ዝገብሩ ገሊጾም። ብመሰረት ተንተንቲ ህሉው ኩነታት ደቡብ ኣፍሪቃ፣ ፕሬዚደንት ቸሪል ራማፎሳ ነቲ ዝሕታለ ኣጋጢምዎ ዘሎ ቁጠባ እታ ሃገር ምብርባር፣ ዓሌታዊ ኣፈላላይ ምምሓውን ምዕሩይ መቕርሒ ጸጋታት ምርግጋጽን ዝኣመሰሉ ሕቶታት ህዝቢ ክምልሽ ትጽቢት ይግበረሉ። ፕሬዚደንት ቸሪል ራማፎሳ ኣብ ዘስምዖ መደረ፣ ቀንዲ ስራሕ ዘቑሞ መንግስቲ መናብሮ ዜጋታት ምምሕያሽ ከም ዝኾነ ኣነጺሩ ኣሎ። ላዕለዋይ ኣዛዚ ናይቲ ኣብ ኤስያ ፓሲፊክ ዝርከብ ወተሃደራዊ እዝ ኣሜሪካ ብ15 ለካቲት ንኮንግረስ ኣብ ዝሃቦ መግለጺ፣ ሃገሩ ምስ ቻይና ከጋጥም ንዝኽእል ውግእ ክትዳሎ ከም ዘለዋ ሓቢሩ። እቲ ወተሃደራዊ ኣዛዚ ቻይና ንባሕሪ ደቡባዊ ቻይና ንምቁጽጻር ትሰርሕ ከም ዘላ፣ እዚ ድማ ኣብ ኣህጉር ኤስያ ንዝርከብ ረብሓታት ኣሜሪካ ዝጻባእ ኮይኑ ከም ዘሎ ብምሕባር፣ ሃገሩ ኢዳ ኣጣሚራ ክትርእዮ ከም ዘይግባእ ኣተሓሳሲቡ። እዚ ኣምባሳደር ኣሜሪካ ኣብ ኣውስትራልያ ክኸውን ተሓጽዩ ዘሎ በዓል ስልጣን፣ ሃገሩ ካብ ዕብለላ ቻይና ክመጽእ ንዝኽእል ተጻብኦታት ኩሉ መዳያዊ ምድላዋት ክትገብር እዩ መግለጺኡ ኣጠንቂቑ ዘሎ። ንቻይና፣ ሩስያ፣ ሰሜን ኮርያን ኢራንን ከም ቀንዲ ስግኣታት ኣሜሪካ ዝጠቕሰን ቤት ጽሕፈት ምክልኻል ኣሜሪካ ማለት ፔንታጎን፣ ኣብ 2019 ንምክልኻል ዝውዕል 686 ቢልዮን ዶላር ክስላዕ ሓቲቱ ኣሎ። እዚ ካብ ናይ 2017 ባጀት ምክልኻል ብ80 ቢልዮን ዶላር ዝዛይድ መጠን ገንዘብ ተግባራዊ እንተኾይኑ፣ ኣብ ታሪኽ ኣሜሪካ እቲ ዝዓበየ ተባሂሉ ክብረ ወሰን ክሕዝ እዩ። ምምሕዳር ፕሬዚደንት ዶናልድ ትራምፕ ንቻይናን ሩስያን ከም ስግኣት ዘስፈረ ሃገራዊ ጸጥታዊ ስትራቴጂ ኣብ ዝሓለፈ ወርሒ ጥሪ ከም ዘውጽአ ዝፍለጥ እዩ። እዚ ሓድሽ ስትራቴጂ ጸጥታ ኣሜሪካ ምስ ቻይናን ሩስያን ዝጸንሓ ዘይምቅዳው መሊሱ ዘጋድድ ምዃኑ ተንተንቲ ፖለቲካ ይእምቱ። ኤውሮጳዊ ሕብረት ኣብ ምዕራብ ባልካን ዝርከባ ሃገራት ንምጽንባር ዘውጽኦ ውጥን ከም ዘይተዓወተ ይግለጽ ኣሎ። ኣብ ሳልስቲ እዚ ኣብ ቡልጋርያዊት ከተማ ሶፊያ ኣኼባኦም ዘቃንዑ ሚኒስትራት ጉዳያት ወጻኢ ኣባል ሃገራት ሕብረት ኣብቲ ጉዳይ ክረዳድኡ ከም ዘይከኣሉ ተፈሊጡ። ኣብቲ ርክብ ኢጣልያ፣ ፖላንድ፣ ሃንጋርን ኦስትርያን ነቲ ሓሳብ ክቕበልኦ እንከለዋ፣ ጀርመን፣ ፈረንሳ፣ ስሎቬንያን ዝርከበአን ግን ዘለወን ዕቃበታት ገሊጸን ኣለዋ። ኣብ ሃገራት ምዕራብ ባልካን ዓሌታዊ ግጭታት ዝመንቀሊ ጸጥታዊ ስግኣት ከም ዘሎ፣ እዚ ክሳብ ዘይተመሓየሸ ድማ እተን ሃገራት ኣባልነት ክወሃበን ከም ዘይግባእ እተን ነቲ ውጥን ዝተቃወማ ሃገራት ሓቢረን። ከም ጀርመን ዝኣመሰላ ጸለውቲ ሃገራት ሕብረት ኣብ ሓደስቲ ኣባላት ዝኾና ሩሜንያ፣ ቡልጋርያ፣ ፖላንድን ሃንጋርን ከይተረፈ ዕቃበታተን ገሊጸን ኣለዋ። ኤውሮጳዊ ሕብረት ንሓያሎ ሃገራት ምዕራብ ባልካን ኣብ 2025 ኣባልነት ንምሃብ ክዘራረብ ምጽንሑ ዝፍለጥ እዩ። ኣባልቲ ሕብረት ንምዃን ብተደጋጋሚ ሕቶ ከተቕርብ ዝጸንሐት ቱርኪ ገና እወታዊ ምላሽ ኣይረኸበትን። ኣብ ኣፍጋኒስታን ብሰንኪ ዘይርጉእ ኩነታት ዝተመዛበሉ ግዳያት ኣብ ከቢድ ማሕበረ ቁጠባዊ ጸገማት ወዲቖም ከም ዘለዉ ጸብጻባት ኣመልኪቶም። በቲ ናይ ደገ ምትእትታው ዝጠንቁ ጸጥታዊ ጸገም ኣብ 2017 ልዕሊ 360,000፣ ኣብ ዝሓለፈ ወርሒ ጥሪ ድማ 17,000 ዜጋታት ከም ዝተመዛበሉ ዘመልክቱ ጸብጻባት ሕቡራት ሃገራት ብሕጽረት መሰረታውያን ጠለባት ህይወት ይሳቐዩ ከም ዘለዉ ኣረዲኦም። ግዳያት ነቲ ኣብዚ ወቕቲ እዚ ተኸሲቱ ዘሎ ብርቱዕ ቀዝሒ ተቓሊዖም ምህላዎም ዝሓበሩ ናይ ቀረባ ተዓዘብቲ ሰብኣዊ ክሳራ ከየጋጥም ዘለዎም ስግኣት ይገልጹ ኣለዉ። ኣብ ኣፍጋኒስታን ዘሎ ጸጥታዊ ዘይምርግጋእ እናገደደ ይመጽእ ብምህላው ቁጽሪ ካብ ኣባይቶም ናይ ዝመዛበሉ ግዳያት ብዕጽፊ ክዓቢ ከም ዝኽእል ምስ ኩነታት እታ ሃገር ቅርበት ዘለዎም ወገናት ይእምቱ። ኪዳን ሰሜን ኣትላንቲክ ኔቶ ሽበራውያን ንምጥፋእ ብዝብል ዕላማ ኣብ 2001 ዝገበሮ ምትእትታው ቀንዲ ጠንቂ ናይቲ እናንቆልቆለ ዝመጽእ ዘሎ ጸጥታዊ ዘይምርግጋእ ምዃኑ ይግለጽ። ብ16 ለካቲት ኣብ ሜክሲኮ 7.5 ሬክተር ምንቅጥቃጥ ምድሪ ተኸሲቱ። በቲ ኣብ ደቡባዊ ሸነኽ እታ ሃገር ዘጋጠመ ሓደጋ ኣብ ህይወት ሰብ ዝወረደ ጉድኣት እኳ እንተዘየለ፣ ንዋታዊ ክሳራታት ከም ዝሰዓበ ግን ሰብ መዚ እታ ሃገር ሓቢሮም። እቲ ምንቅጥቃጥ ክሳብ ጎረቤት ሃገር ጓቲማላ ከም ዝተሰምዐ ክኢላታት ስነ ምድሪ ላቲን ኣሜሪካ ገሊጾም። ኣብ ሜክሲኮ ኣብ ወርሒ መስከረም 2017 ብዝተኸስተ ተመሳሳሊ ባህርያዊ ሓደጋ ሰብኣውን ንዋታውን ክሳራ ከም ዝወረደ ጸብጻባት ይጠቕሱ። ኪዳን ሰሜን ኣትላንቲክ ኔቶ ኣብ ዒራቅ ወተሃደራዊ ልምምድ ከካይድ ወጢኑ ከም ዘሎ ዋና ጸሓፊ እቲ ኪዳን ጄንስ ስቶልተንበርግ ብ15 ለካቲት ኣፍሊጡ። ኣብ ከተማ ብራስለስ ድሕሪ ዝተቓንዐ ዋዕላ ሚኒስተራት ምክልኻል ኣባል ሃገራት ኣብ ዝሃቦ ጋዜጣዊ መግለጺ፣ እቲ ዋና ጸሓፊ ኣባል ሃገራት ነቲ ብመንግስቲ ዒራቅን ኣብታ ሃገር ኣንጻር ሽበራ ኣብ ዝካየድ ዘሎ ኲናት ተዋፊሩ ዝርከብ ኣህጉራዊ ልፍንትን ዝቐረበ ጠለብ ከም ዝተቐበሎ ኣነጺሩ። እቲ ወተሃደራዊ ልምምድ ኣብ ዝመጽእ ወርሒ ሰነ ክካየድ ዘሎ ተኽእሎ ልዑል ምዃኑ ድማ ጄምስ ስቶልተንበርግ ኣሚቱ። ኔቶ ንኣባላት ጸጥታ ዒራቅ ኣብ ምስልጣን ዝውዕል መዓስከር ኣብ ዒራቅ ከም ዘለዎ፣ በዚ ሓድሽ ውጥን ድማ ህላውነቱ ኣብ ዒራቅ ክሰፍሕ ምዃኑ ተፈሊጡ። እንተኾነ ግን ኔቶ ኣብታ ሃገር ኣብ ዝካየድ ወተሃደራዊ ወፍሪ ከም ዘይሳተፍ ዋና ጸሓፊ ጄምስ ስቶልተንበርግ ኣፍሊጡ ኣሎ። ብ14ን 15 ለካቲት ኣብ ከተማ ብራስለስ ቤልጁም ኣብ ዝተቓንዐ ዋዕላ ሚኒስተራት ምክልኻል ኣባል ሃገራት ኔቶ ኣብ ምምሕያሽ ስርዓተ ማእከላት እዚ እቲ ኪዳን፣ ምዕባይ ወተሃደራዊ ባጀትን ምምሕያሽ ዝምድና ምስ ኤውሮጳዊ ሕብረትን ዘተኮረ ዘተ ከም ዝተኻየደ ይግለጽ። ኣብቲ ዋዕላ ኪዳን ሰሜን ኣትላንቲክ ኔቶ ኣብ ኣሜሪካን ጀርመንን ክልተ ሓደስቲ ወተሃደራውያን ማእከላት እዚ ክኸፍት ኣብ ስምምዕ ከም ዝተበጽሐ ይፍለጥ። ብ14 ለካቲት ኣብ ፍሎሪዳ ሕቡራት መንግስታት ኣሜሪካ ኣብ ቤት ትምህርቲ ዝተኻየደን ህይወት 17 ተምሃሮ ዝቐዘፈን መጥቃዕቲ ፎኪስ ብረት ህዝባዊ ቁጥዐ ብምልዕዓል ዋንነት ውልቃዊ ብረት ንምቁጽጻር ሓያል ጻውዒት ይቐርብ ኣሎ። ብ16 ለካቲት ብኣሽሓት ዝቑጸሩ ሰልፈኛታት ኣብ ጎደናታት ከተማ ፍሎሪዳ ብምውጻእ ዋንነት ውልቃዊ ብረት ተሪር ምቁጽጻር ክግበረሉ ጸዊዖም። ነቲ መጥቃዕቲ ዝፈጸመ ወዲ 19 ዓመት ኣሜሪካዊ መንእሰይ ኣብቲ መጥቃዕቲ ዝተጠቕመሉ ኣውቶማቲክ ጠበንጃ ብሕጋዊ መዳይ ካብ ትካል መሸጣ ብረት ዝዓደጉ ምዃኑ እዮም ሰብ መዚ ፖሊስ ከተማ ፍሎሪዳ ሓቢሮም። እቲ መጥቃዕቲ ኣብዚ ዓመት እዚ ኣብ ቤት ትምህርቲ ዝተኻየደ መበል 18 መጥቃዕቲ ፎኪስ ብረት ምዃኑ ጸብጻባት ጸጥታ ኣሜሪካ የነጽሩ። ቀንዲ ጠንቂ ናይቲ ኣብ ኣሜሪካ እናዘየደ ዝመጽእ ዘሎ መጥቃዕቲ ፎኪስ ብረት ልሕሉሕ ሕግታት ምውናን ውልቃዊ ብረት ምዃኑ ዝገልጹ ተጣበቕቲ ሰብኣዊ መሰላት ተሪር ስጉምቲ ክውሰድ ክጽውዑ እኳ እንተጸንሑ ሰማዒ እዝኒ ከም ዘይረኸቡ ይግለጽ። ናይ መወዳእታ ዜና። ሰርሰርቲ ኮምፒውተራት ኣብ 2017 ካብ ማእከላይ ባንክ ሩስያ 6 ሚልዮን ዶላር ከም ዝዘመቱ ብ16 ለካቲት ተሓቢሩ። እቲ ዝምታ ብስዊፍት ንዝጽዋዕ ኣህጉራዊ ፊናንሳዊ ትካል ሓዋላን ምስግጋርን ገንዘብ ብምጥቃዕ ከም ዝተፈጸመ ማእከላይ ባንክ ሩስያ ኣፍሊጡ። ኣፈኛ ማእከላይ ባንክ ሩስያ ከም ዝሓበሮ፣ እቶም ሰርሰርቲ ኮምፒውተር ንዝተራቐቐ ሜላ ምስግጋርን ምሕዋልን ቴክኖሎጂ እቲ ባንክ ብምቕርሳን ነቲ ዝምታ ከም ዝፈጸምዎ ሓቢሮም። ኣብ ከተማ ብራስለስ ቤልጁም ዝመደበሩ ስዊፍት ዝተሰምየ ኣህጉራዊ ፊናንሳዊ ትካል ሓዋላን ምስግጋር ገንዘብን ሓያሎ መጥቃዕቲ ሳይበር ከም ዝተፈጸሞ ብምጥቃስ፣ ንዝጸንሖ ቴክኖሎጂ ብምምዕባል ነቲ ገበን ንምቁጽጻር ይሰርሕ ከም ዘሎ እዩ ተገሊጹ። መጥቃዕቲ ሳይበር ዝዓበየ ናይ መበል 21 ክፍለ ዘመን ጸጥታዊ ስግኣት ተባሂሉ እዩ ዝግለጽ። ሓፈሻዊ ዜና ኣብዚ ተፈጺሙ ኣሎ። ምስ ዝተረፉ መደባት ኤሪ ቲቪ ክንገድፈኩም ብወገንና ብሩኽ መዓልቲ። ሰላም፣ ከመይ ጸኒሕኩም ክቡራት ተዓዘብቲ? ዕለታዊ ዜና ስፖርት እንሆ። ኤርትራውያን ተቐዳደምቲ ክለብ ዳይመንሽን ዳታ መርሃዊ ቅዱስን ናትናኤል ብርሃነን ዝሳትፎ ዘለዉ ዙር ዖማን ትማሊ ዓርቢ ብናይ ራብዓይ መድረኽ ውድድሩ ቀጺሉ ነይሩ። ጸብጻቡ ይስዕብ። ናይ ትማሊ መድረኽ 117.7 ኪሎ ሜተር ርሕቀት ዝነበረ እያ። ኣብዛ መድረኽ ኣርባዕተ ናይ ዓቐብ መድረኻት ተሰሪዐን ምንባረን ከኣ ጸወታ ክኸብድ ትጽቢት ነይሩ እዩ። ተቐዳደምቲ ነዛ መድረኽ ኣብ ሰዓት 39.70 ኪሎ ሜተር እናረገጹ እዮም ክሳብ ፍጻመ ኣብጺሖማ። ኣብ መወዳእታ ኣብ ዘካየዶ ሓያል ቅጽበታዊ ውድድር ከኣ ዴንማርካዊ ተቐዳዳማይ ክለብ ኣስታና ማግኑስ ኮርት ኔልሰን ተዓዋቲ ኮይኑ። ኔልሰን ንውድድሩ ብ2 ሰዓትን 57 ደቂቕን 36 ካልኢትን እዩ ዛዚሞ። ኤርትራዊ መርሃዊ ቅዱስ ካብ ዕዉት ግዜ ከይከሰረ ሻምናይ ተርታ ሒዙ ንውድድሩ ክዛዝሞ ከሎ፣ ናትናኤል ብርሃነ ከኣ ካብ ዕዉት 1 ደቂቕን 37 ካልኢትን ብምርሓቕ ንውድድሩ መበል 35 ደረጃ ሒዙ ፈጺሙ። ንዙር ዖማን 2018 ቤልጂማዊ ተቐዳዳማይ ክለብ BMC ግሬግ ቫን ኣቨርማት ብ15 ሰዓትን 54 ደቂቕን 20 ካልኢትን ቀዳማይ ኮይኑ ይመርሖ ኣሎ። ተቐዳዳማይ ክለብ ኣስታና ኣሌክሲ ሉታሴንኮ 9 ካልኢት፣ ናይ ካቱሻ ናታን ሃንስ 13 ካልኢት ብምድሓር ካልኣይን ሳልሳይን ተርታ ሒዞም ናብ ናይ ሎሚ ውድድር ክኣትዉ እዮም። ተቐዳዳማይ ክለብ ዳይመንሽን ዳታ መርሃዊ ቅዱስ ካብ መራሒ 33 ካልኢት ድሒሩ ኣብ 10ይ ተርታ ክስራዕ፣ ወዲ ክለቡ ናትናኤል ካብ መራሒ 2 ደቂቕን 55 ካልኢትን ድሒሩ መበል 27 ደረጃ ሒዙ ናብ ናይ ሎሚ ውድድር ክኣቱ እዩ። ኣብ ናይ ነጥቢ ውድድር እውን ቤልጂማዊ ቫን ኣቨርማት 34 ነጥቢ ብምእካብ መራሒ እዩ ዘሎ። መርሃዊ 9 ነጥቢ ብምእካብ ኣብ መበል 12 ደረጃ ተቐሚጡ ይስዕቦ። ኣብ ናይ መንስያት ኮሎምቢያዊ ተቐዳዳማይ ክለብ ኣስታና ኣንገል ሚጌል ሎፐዝ ብ15 ሰዓትን 54 ደቂቕን 44 ካልኢትን መራሒ እዩ ዘሎ። ተቐዳዳማይ ክለብ ዋንቲ ኤኪንግ ብ1 ካልኢት ድሒሩ ካልኣይ፣ መርሃዊ ቅዱስ ከኣ 9 ካልኢት ድሒሩ ሳልሳይ ኮይኑ ናብ ናይ ሎሚ መድረኽ ክኣቱ እዩ። ብክለብ ክለብ ኣስታና ንዙር ዖማን 2018 ብ47 ሰዓትን 44 ደቂቕን 45 ካልኢትን ክትመርሖ ከላ፣ ክለብ ዳይመንሽን ዳታ ካብ ኣስታና 4 ደቂቕን 38 ካልኢትን ድሒራ ኣብ ሻምናይ ተርታ ተሰሪዓ ትርከብ። ሎሚ ተቐዳደምቲ ካብ ሳማይል ተበጊሱ ኣብ ጀማል ኣል ኣኽዳር ዝዛዘም ናይ 150 ኪሎ ሜትር ውድድር ይጽበዮም። ኩባንያ ሊብያ ኦይል ነቶም ኣብ ዝሓለፈ ሰሙን ኣብ ከተማ ምጽዋዕ ብምኽንያት ዝኽሪ ስርሒት ፈንቅል መበል 28 ዓመት ዝተወዳደሩ ተቐዳደምቲ መኪናን ሞተር ሳይክልን ኣተባቢዑ። ትማሊ ኣብ ሰዓታት ድሕሪ ቀትሪ ኣብ ቤት ጽሕፈት ናይቲ ኩባንያ ኣብ ዝተኻየደ ናይ ምዕዳል ስነ ስርዓት፣ እቲ ትካል ኣብ ከተማ ምጽዋዕ ብምኽንያት መበል 28 ዓመት ዝኽሪ ስርሒት ፈንቅል ንዝተኻየደ ውድድር መኪናን ሞተር ሳይክልን ከም ዝተዓዘበ ድሕሪ ምግላጽ፣ በዚ ድማ እቲ ኩባንያ ዋላ እኳ ኣብ ዝሓጸረ እዋን ነዚ ናይ ምትብባዕ ውሳነ እንተወሰደ፣ ምስቲ ናይ ነዊሕ ዓመታት ታሪኽ ዘለዎ ውድድር መኪናን ሞተር ሳይክልን ዓቕሙ ዝፈቐዶ ክደጋገፍ ባህግን መደብን ከም ዘለዎ ገሊጹ። ኣካያዲ ስራሕ ኦይል ሊብያ ኣብ ኤርትራ ኣቶ ኣሕመድ ኣልጋምሪ ኣብ ዘስምዖ ቃል፣ ኣብ ምጽዋዕ ዝነበረ ውድድር መሳጢ እዩ። ንሕና ድማ ከም ትካል ምስዚ ዓይነት ስፖርት ክንደጋገፍ መደብ ኣሎና። በዚ ድማ ኣብ ዝመጽእ እዋን ሓደ ወይ እውን ክልተ ውድድራት ናይ ምምዋል ውጥን ኣሎና። ብፍላይ ኣብ ቅነ በዓል ናጽነት ንዝካየድ ውድድር ክብል ተዛሪቡ። ፕሬዚደንት ሃገራዊ ፌደሬሽን መኪናን ሞተር ሳይክልን ኤርትራ ኮሎኔል ንጉሰ ግርማይ ብግዲኡ፣ ኦይል ሊብያ ኣብ ጎኒ ፌደሬሽን ብምዃን ክትተሓጋገዝ ምውሳኑ፣ ከምኡ ድማ ንተቐዳደምቲ ዘካየዶ ናይ ናውቲ መተባብዒ፣ ማለት ምዕዳል ዘይቲ ሞተርን ነዳድን ኣመስጊኑ። እዚ ከምዚ ኢሉ እንከሎ፣ ሃገራዊ ፌደሬሽን ቅድድም መኪናን ሞተር ሳይክልን ኣብቲ ዝሓለፈ ሰንበት ኣብ ከተማ ምጽዋዕ ኣብ ዝተኻየደ ውድድር ሞተር ሳይክል ናይ 175 ሲሲ ሳልሳይ ተርታ ዝሓዘ ቢንያም መሓሪ ምዃኑ ድሒሩ ኣብ ዝለኣኾ ደብዳበ ምስናይ ይቕሬትኡ ኣፍሊጡ ኣሎ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።